تذكر قدم 30 عامات كم زالو معلات حيلو مرأة تقتلو بحد ود 30 عامات نقادايم قتال حيلو مرأة نحيلو منتا كم زقتلو ناي بعلو هو التاريخ زتأمتك على متيق مسمتي هيتي فويتا ابو رحمة قابيت شحن شعاتم 180 عامات مرت اب ما أسرت خوينو أكايدو نيرو ملو تحسوتك على متيق بقوام حرنيا استخايد خوينو ناب تقرنيا مليشنا يولنا قدمو زقرب اللوحتو كاب نيروبي كميمت إخازب النيرو كاب نيروبي استملسخو أبوي زغازالي مارشدس مكينا بقمارة حيزة سبت كيت غزيو ليت مليسا أبوي تساقم يبلون تملس آنا اللخلكا سلزبلني ناب الديسابة تمليسا أب الديسابة حادثو منصنيحة ناب اسمرا خيدم اتغزا استحلال خينيرو شحن شعاتي ميتن سمانان شعاتنا متمرت فرنجي أبوي أب قدمي حادا نگر كيت خونا نيلو ناب سعود عرب لي خوني كساب الديسابة فانيوني نحاجب زبل مخنياتي خيدم أبو سلست عامت نبيرة تقبو أسراح عدل قد إمون دمم كوينو قنا كاب زنبرن حماق ولفي كنا قفي كالكون فتأر حقيزني قمار قدي فنيرم عب سعود عرب قمار كل بمخانم ناي مستول في قنا كتصوري كالكون مسته كاب زخونا بوتا اللي شي ستي دحر 4 عامت انحيت حدار جيرم زيادة مزة بحالتي حدار جيرم كوينو قنا بتعامي حنشاشي نيرا نحادو يسكي حاد شحريال يزغف نيرم مستزنبرن آتاوي زمت أني نبرن كل هفتي مكايني شيطة نبدي سابات مليسم كاب سعود عرب نحانت قوالن سيتي أتالي الخادي خاتم مليسخا أب سعود عرب استفالت قوى سبيتي لإلتي نيرام إذن حفلتو نيرنا حبيرنا بيزنس كنسرح تسمع مينا بمسارة زي كابتن نسرحو بيزنس 35 ميتاوي نعيك خوني وتسمع مينا أب مونغو قنا حسب مغيار جميرة جنزبي نابي آتيو كتبلني جميرة حق آيا نيرا بزي دما كتكتاتلن جميرام اتجنزب نابي خيدو تبلني انا دما نسختب النقرشيلن انا بعلي سراح زنقساقسو يبلام بحقون بعلي ب15 شحر ريالي تسرح جميرام شمات راح يزدقملو نيرا لالتسلا زخونه طرح بشما مسبه سلطاننا ترخبكو بزح صريحه السراح اني فصمو سلازلخو ገንዘብ ንስخ ከተምጸለኪ ዝብል ሞጎት አሞንጎና ተላይሉ ንሳተ መሊሳ በማህያይ ከስራሐካ በመባል ጀሚራ በግልተ ሽሕሪያል ክትቆጽረን ሐሲባ አሞንጎዚ ብሽምት ካልና አብስተት ሐዘ መሬት ዝተልዓለ ዘይ ምርዳእታ አሲረም እዝን ትኸውን ግና እታለልቲ ካብ ማእሰር ሰይፍትሐትንን እዚ ኩነታት ንሳት ኸደን ከም ዘላ ረዲኒ ካብኡ ዝነበረና አማራጺ ካብ ናይ ሓባር አካውንትና ብጽሒት ሒዝካ መምጻይ ነይሩ ስለዚ እቲ ዝረብ ዘሎ እስተጋገ ሓብሬታ እዩ ክኸውን ዝኽእል ናብ አዲስ አበባ ምስተመለስኻ እንታይ ዓይነት ስራሕ ጀሚርካም ኣብዚ መሸጣ መኻይን የስራሕ ጀሚረም እጸገም ክሳብ ዘጓንፈኒ ኣብ ስራሕ እዚ ተዋፊረ ነይረ حقيو أبدي سابا بزحود علني أي كحدون بتعم بزحود علني كوين جنا بحجاو مجدي مس جميل جنزب علني زبلن تعليم تا زخونة زحاتتنا أكل لن أنا يسرح حزنا بركو بتخكلني مجديون أموداتها كبابي كاب حدا أتو قبل ميكال استبهالو سباي فورد مكينا وسيده زي بأمنتها باي قميت أموزنا بر مكيناي بقلت أنا جريمه إذا قرشي أنا كتكملو نعاهم دما كاب بانك داشن زرخبو لقحلو دحر خلت ورحي كبكم يلا تشيكي بيمنينا ناتم عدالني كابز بسترفة السوق الكا يزور رزلو برقز كاب بانك أواشون ننقد من كساس زخون 400 شحبر تلكي حيام مس جنرال حيلو مرأة فلت أخم كما ينيرو مس جنرال حيلو مرأة أين فالتن جن كن فالت إذا لنيرم نسرح يكفلتو بتعم دليت نيرني مخنياتو جنرال حيلو عم نيسر مكل خالص سلاز سرح مس مشت أم خاين تتحيزو كفلتو إذا لنيرم إذا عدل مركابيو ناتي دليت نيرم أتقتل تستفدت أمل علت أب هوتيل أمباراس انتاي نيرم أتوان ناي وتر جزي نيرو مس بعلت جزاي بمخنيات ناي مستوى الفي تفاتحنا نيرنا بعلت جزاي مس دراي تسمع مع النيرة كل جزيات باس زخونة مخنيات تدلي حقايا أنا نسدراي يخونو لادي زي خونيم ستاين بعلى جنسبيم بزد ما تفاتحنا أبجز رمضان أنا جوحات مشتن سرحي مستخوينم أيتول دميكيل استبهالو سبدما أداخا خفل نابلو موت توسينمني برهان استبهاله 35 شحبر زلك حنسبون كمو يسادن نيرو زي كم زي كلو ناي حاوي حصيتي كاب اسمرا انا بدي سابا مصيام نعا نمقبال جبجا سناديم عبي دغس ينيرو ابت دغس زتعدم سب كبصح كاب غزا وصيم كابو 35 شحبر زلق حني برهان رخيبه مسو ناب هوتيل امباراس كيدنا مشت حموشتن فرقان كبابي نيرو ابتوان ابراهام ولي زكيره 38 شحبر زي خفلني قرشي سلازنبرني دويللو يدليكا يليو بمكينو ناب زلنا يمصيو صنحنا نبرهان فانينا ناب هوتيل امباراس انتنملس سلست والد ام منقد رخيبنا
ሰቲና ሰኺርና ኢና ነርና መኪና ደወቢለ ሰለስቲና ዋልደ ሳፊርና አምባራስ ሆቴል ተመሊስና እተንደቅ አንስቲ ሆቴል ምስ በጻሕና ዝቆጸርኦ ሰብ ለካ ነይሩ ገዲፈና ናኺደን ንሕና ኣብ ባንኮኒን ተንቅመጥ ንሳተን ናብ ዝተቃወጸርኦም ኣወዳት ከይደን ኣነ እውን ናብ መስተያትም ደው ኣብ ዝበል ኩሉ ብወገን ጸጋም ጀነራል ሓየሎም ርኤዮ ንሱ ምዃኑ ርግጸኛ ኮይነ ንስኻ ኣት ሓየሎም ዲኻ ኢለ ኣዛሪበ ብትግኛ ቀርከም ዝበሎ ምስተረዳሁ ናብ ቦታይ ተመሊሰ ከም በሐዱሽ ተመሊሰ ንፋለጥ ኢና ኮ ኢለም ብዝበለጸ ዝተናደደ ይመስል ኣነ ድማ እንትሰቲ ዝገብሮ ይፈልጥን ተመሊሰ ክሳብ ዝሰላቾ ምሕታተይ ትኽክል ከይኸውን ይኽእል ድሓር ምስ አብርሃም ሒሳብና ከፊልና ናወጻና ኢና ነርና ጀነራል ሓየሎም ቀርከም ዝበሎ ግልጽ ነይሩ ሒሳብ ከፊልና ናወጻና ናሃለና መጽዮ ወቂዕኒ ብርግጽ ስለዝሰኸርኩ እንታይ ይገብር ከም ዝነበርኩ ብትኽክል ይዝክሮን ምስ ወቃዕኒ ወጽየም ካብቲ ዓብይ በርግና ኣይወጻኹን ነይረ ካብኡ ተናሲሐ ተመሊሰ ሽጉጥ አውጽየ እንትትኩስ ይዝክር ናወጸን ሃለወ ኣብ በር ከሎ የተኩሰሉ ምስ ካልኦት ሰባት ይወጽ ነይሩ ኣብ ቅድሚ ዝነበረ ገና ንስዩ ምስተኮስኩ መኪና ከሓዝኩ ናብ ገዛይ ኣትየም ኣሕዋተይ እንታይ ተፈጢሩ ኢለን ተደናጊጸን እንትሓታኒ እንታይ ለከም ዝነገርኩ ወነ ይዝክርን ከሰቲ ከለኹ ርእሰይ ይርበሽ እዩ 1987 ኣብ ጥቓ ብሄራዊ ቲያትር ኣብ ትሕቲ መሬት ኣብ ዝርከብ ናይት ክለብ ንምረቓት አንጊደ ኸይደ ነይረ ክሰተምሽ ናብ ሽቃቃትየ ኮፊለ ሽቃቅን ጥቅም እንታይ ከም ዝኮን ይፈልጥን ተባሪቁ ከይበሃል ተባሪቁ ዝትኮስ ንመሬት እዩ ኣነ ግና ናብ በሪ እቲ ሽቃቅ ተኩሰም ኣብ መሕፀብ ኢድ ሰብ ተዝህሉ ሞይቱ ነይሩ ኣብቲ ሰዓት ሓደ ሰብ ተዝወቅዕሞ ሓደ ነገር ተዝኸውን ይሕሸን ነይሩ እቲ ሽዑዋን ሰብ ተዝወቅዕ ክመሃረሉ ነይረ ቅድሚ እውን ካብ ሱዑድ ዓረብ ምስ መጻኹ ኣብ ሳልሳይ ወርሒ ኣብ ካሳንችስ ኣልማዝ ላሊበላ ኣብ ዝበሃል ዳዊስኪ ምስ ሰብ ተባይሰ ናብ ደገ ወጽ ናብ ሰማይ ተኩይሰ ዳዊት ዝበሃል ዓርከ እዩ ዓቢድ ኸዲኻ ኢሉ እትሽጉጥ ዝመንጠለኒ በዚ ምኽንያት ኣብ ሻድሻይ መደበር ጣብያ ፖሊስ ተኣሲረ ሓዲረ ብጽባሒቱ ተፈቲሐም ጥይት ብዙሕ ተፈታቲኒ ሽጉጥ ናይ መሓዝ ድሌተይ ንዓበየ ዝመጸ ክፍለ ሰይፉ ምዝ ተባሃለ ሰብ ብዝተፈጠረ ጎንጽ እዩ ምስ ሓደ መሓዛይ ኣብ ወረዳ 18 ቀበሌ 33 ገዛ ንምክራይን ተኸይድ 1.5 ሚልዮን ብር ዝዋግኡ ንብረት ይወሲዱ ንምምላስ ሎም ጽባሕ እናበለ ዘመላለሰኒ እዩ ምስ ሓደ መሓዛይ ኣብ ወረዳ 18 ቀበሌ 33 ገዛ ንምክራይን ተኸይድ ሰይፈ 1.5 ሚልዮን ብር ዝዋግኡ ንብረት ይወሲዱ ንምምላስ ሎም ጽባሕ እናበለ ዘመላለሰኒ እዩ ሃንደበት ናብቲ ንሱ ዝነብረሉ መንደር ኢና ኸይድና ብእምኒ መኪና ወቂዕዋ ክልተ ፖሊስ ሒዘ ካብ መገዲ ተመሊሰ ኣብ ገዙ እንትንበጽሕ ድማ ዳግማይ እምኒ ተደርቢና እቶም ክልተ ፖሊስ ብረቶም ኣሚሮም እንትወጹ ሸዓተ ጥያይቲ ናባና ተተኪሱ እቲ ሓደ ፖሊስ ብጥይት ኣፍንጩ ተወቂዑ ኣነ መሬት ደቂ ሰምሊጠም ናብ ፖሊስ ሆስፒታል ነቲ ዝተወቅዐ ፖሊስ ሒዘ ብምኻድ ሂወቱ ትሪፈም ከም ዝበለ ነገር ስለዘጋጥምኒ ሽጉጥ ተዓጢቀ ዝንቀሳቀስ ጀነራል ሓየሎም ዝቀተል ኩሉ ምሸት ገዛይ ለይቲ ሰዓት 8 ኣትየም ኣባላት ፖሊስ ናብ ገዛይ ዝመጹ ድማ 8:40 ከባቢ ነይሩ ሒዞም ድማ ኸይዶም ሞት ተፈሪዱ ካሎ ፍትሓዊ ድዩ ሞቲን እስዩ ጀነራል ሓየሎም ዘጥፈአ ሰብ ልዕሊ ሞት ይግብኦም 10 ግዜ ተወሊዱ 10 ግዜ ተዝሞቱን ምንም ኣይኮነን ይግባኣኒ ዝሓትትኩ ጀነራል ሓየሎም ብሽርሒ ከም ዘይቀተልኩ ንከእምን እምበር እቲ ፍርዲ ክቕየር ኢለ ኣይኮነን እቲ ዳይና ሞት ዝብል እንትዛረብ ዝተሰምዐኒ ክፈልጥ ኣይከኣልኩን ኣነ ኣላህ ኢልምን ዝነበርኩ ዝኾነ ይኹን ነገር ክጻወሮ ጽንዓት ሃበኒ እናበልኩ እዩ ድሕሪ ዝቃለ መጠይቅ እቲ ናይ ሞት ፍርዲ ተፈጻሚ ኮይኑ ሓየሎም ተወሊዶ ብዛዕበሉ ዓዲ ነብሪ ዲ ተቐቢሩ ሓወልቲ ድማ ተሰሪሕሉ እቲ ሓወልቲ ብሰራዊት ኤርትራ ኮነ ተባሂሉ ፈሪሱ ብተወሳኺ ድማ ናይ ወለዱ ገዛ ክፈርስ ተገይሩ እዩ ፈራሪስኒሄ እዚ ድማ ኮነ ኢሎም ናይ ህዝብ ልብ ህዝብ ትግራይ ንምስባር እንዲም ዓሊሞም ገረሞ ግን ምንም ጽባሕ ንግሆ ክስራሕ እዩ ኩላ እዩ ዕድመ እንተይብና ክንርኢ ኢና ትግራይ ክትኩላ እንተላ ሓቢሩ ክህነጽ ይምስኡ ምንም ከምቲ ንሳቶም ዝሓሰብዎ ይኸውን ቅድሚኡ ኣብዚ ክልተ ዓበይቲ ኣዳራሻት ኖሩ ደብሪ ኖሩ ብደርጊ ያው እንዳሓየሎም ገዛ እንዳተባሃለ ብደርጊ ተቃጺሉ ንኻልኣይ ግዜ ብ75 ዓመተ ምህረት እንደገና አቃጺልዎ ሳልሳይ ብ80 ዓመተ ምህረት ኣብ መወዳእታውን ተሰሪሑ ኖሩ እንደገና ሳልሳይ አቃጺልዎ ያው ዘላለም ኣብ ከርተት ተሓሊፉ ልክዕ 17 ዓመት ቃልሲ ዝገዛዝው እንዳተቃለሰ ይሓሊፉ ብድሕሪኡ ሕጂ ዝዓወት ምስተረኸበ ኪሮስ ሓወያ ኣሜሪካ ዝነብር መጽኡ እዚ ገዛታት እዚ ትሪኦ ዘለኻ ሰሪሕዎ ኸይዱ ሕጂ ድማ ሻዕብያ ግዲኡ ርእዮ ቦለፎኑ ኩሉ ኤሌክትሪኩ ኣቑሑቱ ብምሉኡ ይዕኒዎ መስያታት እዚ ኳ ካስሪሕናዮ ሕጂ እምበር ኩሉ ዝረጊፍ እዩ ነሩ ሓየሎም ኣብዚ ኣይተወሊዱ ዓብዩ ኩላህና እዚ ኣይና ተወሊድና ዓቢና ተኸታተል ትላንዳ ሪፖርት ካብዞም ኩሎም ጀጋኑ ናይ ትግራይ ነቲ ሓደ ሓየሎም መርኣያ ሎሚ መበል 30 ዓመት ዓለተ መስዋዕቱ ምክንያት ምግባር ዘሰናዳእናዮ ምድላዊ ተኸታተልኩም ስለተኸታተልኩምና ነመስግን ላንዳ ሪፖርት ላይክ ሼር ሰብስክራይብ ምግባር ስድራ ዩቲዩብ ቻናል ክትኮን ንሓትት ሰላም